سلام لكم وأهوي وأهاتي مفكرنا جز مفكرت جز حواتين حاتين سلام نأخذكم يخون زي مهرو جز تسمي مدبنا قنقوا جز بهلنان من النتنان تسقنان حيزون خيط أفق إلوون نبز مسؤولدو نخم حلالف علمو السرح زلو مدب تي في بممر إياسو كحساين ناتساناد وترو بز ساعات زي بورك أو يتبعيس نبخاتكم يم حلالف نختكاتاتولنا بخبرنا كبران تخاتاتلتي مهروجز عبز حلفو مدباتنا توساك جس زولو رينا نيرنا ساتوم كا ناي كونت حدغسي كمي كم زخانن كم استفصمن زغلصن كومو خا معاز كم استفصم زغلصون توساك جس زبحالو رينا نيرنا لو مجما توساك جس خوينوم ወይ ካን ግሲ ዝገልጹ ኮይኖም ግን መካናዊ ተውሳከ ግስ ዝባሃልዮም መካናዊ ተውሳከ ግስ ማለት እዩ ቦታ ዝነግሩና ማለት እዩ አብዛ ሐለፉ ዘርአናዮም ከመይ ከም ዝተፈጸሙ ዝገልጹን መዓዝ ከም ዝተፈጸሙ በጊዜ ዝገልጹን ይናሪና ሕዝኻ በቦታ አቦታ ዝገልጹ እሳቶ መካናዊ ተውሳከ ግስ ይባሃሉ ንዓአቶም ኢና ክንሪዮም ለማዓንቲ ፈለማ እንታይና ንርኢ አብዚን አብቱን ንምባል በግዕዝ ክንሪና ዚአቶም ተውሳካተ ግስ ስለዝኾኑ ማለት እዩ አብዚን ንምባል ዘየ ንብል አብዚን ንምባል ዘየ ናአ ዘየ ናውዚ ናአ ማለት እዩ ሃሎኩ ዘየ አነ ሃሎኩ ዘየ አነ አውዚ አለኹ ማለት እዩ አነ ነበርኩ ዘየ አነ አውዚ ተቀሚጠ ማለት እዩ ወእቱ ነበረ ዘየ ንሱ አውዚ ተቀሚጡ ማለት እዩ ስለዚ አነ አንበርኩ ዘየ መጽሐፌ አነ አውዚ መጽሐፈይ አቀሚጠ ማለት እዩ አነ ዘየ አንበርኩ መጽሐፌ አነ አውዚ መጽሐፈይ አቀሚጠ ማለት እዩ ስለዚ አውዚ ንምባል ዘየ ንብል ማለት እዩ ዘየ ንብል አብቱይ ንምባል ድማ ህየ ንብል ማለት እዩ ህየ ማለት አብቱይ ንምባል ዘየ አብዚ እዩ አብቱይ ድማ ህየ ንብል ማለት እዩ ዮሐንስ ሃሎ ህየ እንደህሪለ ዮሐንስ አፍቲ አሎ ማለት እዩ ወራዙ ተዋነዩ ህየ እቶም መናእሰይ አብቱይ ተጻዊቶም ማለት እዩ ህፃናት ሃለው ህየ እቶም ህፃናት አፍቲ አለው ማለት እዩ እንስሳ ሃለው ህየ ይብል እንስሳ አፍቲ አለው ማለት እዩ ስለዚ ክልክቴን ዜን መጀመርታ ዚን ክልክቴንና ንሕዘን ዘየ ማለት አውዚ ማለት እዩ ህየ ማለት ከዓ አብቱይ ማለት እዩ ሪኢኩዎ ለዮሴፍ ህየ ንዮሴፍ አብቱይ ሪእዮ ማለት እዩ ኣብ ከክንዲ ህየ ዝብል ድማ ከሃ ዝብልውን ክንጥቀም ንኽእል ኢና ከሃ ማለት እንታይ ማለት እዩ ከምኡ አብቱይ ማለት እዩ ሁር ከሃ ተይለዮ ናፍቲ ኪድ ማለት እዩ ናአ ከሃ ካብቱይ ናዓ ማለት እዩ ነበርከ ከሃ አብቲ ኔርካ ማለት እዩ ከሃ ወዘየ ማለት ናብቲን ናብዚን ናብነት ኢትበል ከሃ ወዘየ እንድሕሪለ ናብቲን ናብዚን አይትበል ናብዚን ናብቲን አይትበል ማለት እዩ ዮሐንስ ተርእየ ከሃ ወዘየ እንድሕሪለ ዮሐንስ አብዚን አብቲን ተራእዩ ማለት እዩ ዮሐንስ ተርእየ ከሃ ወዘየ እንድሕሪለ ዮሐንስ አብቱይን አብዚን ተራእዩ ማለት እዩ ከሃ ወዘየ ማለት አብቱይን አብዚን ማለት እዩ ስለዚ ዘየ ማለት አብዙይ ማለት እዩ ህየ ማለት አብቱይ ማለት እዩ ከሃ ማለት ከዓ አብቱይ ማለት እዩ ብማዕዶን ዘሎ ነገር ከሃ ወይ ከዓ ህየ ንብሎ አብዚን ዘሎ ነገር ግን ዘየ ንብሎ ብምንታይ እዩ ተውሳከ ግስ ኮይኑ ክንብል ከለና ግን አነ ሃሎኩ ዘየ ክብል ከሎ አነ አለኹ ይዝል ዘሎ ኣብዚ ከም ዘለኹ ብቦታ ይገልጽ ስለዘሎ ነቲ ግሲ ተውሳከ ግስ ተባሂሉ ማለት እዩ ዮሴፍ ሃሎ ህየ ዮሴፍ አፍቲ አሎ እንደህሪለ ዮሴፍ አፍቲ እንሄ እንደህሪለ አብቲ ምህላው ስለዝገልጽ ዘሎ ህየ ዝብል ቃል እንታይ ንብሎ ንዑ ተውሳከ ግስ ንብሎ ማለት እዩ ስለዚ እዚአቶም መጀመርታ ሪኢናዮም ኣለና አብዚን አብቲን ዝብሉ ተውሳከ ግስ ብቦታ ንዓንቀጽ ዝገልጽዎ ናይ ግስ ተወሰኽቲ ወሳኒ መሳርዕ ንብሎም ማለት እዩ
ቀጽልና ኣብላዕልን ኣብ ታሕትን ዝብልና ክንርኢ ማለት እዩ ላኢለ ዝብል ኣብላዕሊ ማለት እዩ ላኢለ ደብር እንድሕሪልና ልዕሊ እምባ ማለት እዩ ዮሴፍ ተርእየ ላኢለ ደብር እንድሕሪለ ዮሴፍ ኣብቲ ልዕሊ እምባ ተራእዩ ማለት እዩ ዮሴፍ ኣብቲ ልዕሊ እምባ ተራእዩ ስለዚ ላኢለ ደብር ዝብል ታእዩ ነቲ ተርእየ ዝብል ብቦታ ይገልጽ ስለ ዘሎ እዚ ታእዩ ላኢለ ዝብል ተውሳከ ግስ ይኸውን ኣሎ ማለት እዩ ላኢለ እንድሕሪና ቀጽልና እንታይ ኢና ንርኢና ሃቱ ታህተ ዝብል ማለት እዩ ታህተ ማለት ድማ ታሕቲ ማለት እዩ ስለዚ ውእቱ ተቀብረ ታሕተ ምድሪ እንድሕሪልና ንሱ ኣብ ትሕቲ ምድሪ ተቐቢሩ እንድሕሪልና ታሕተ ምድሪ ማለት ተውሳከ ግስ ይኸውን ኣሎ ማለት እዩ ብቦታ ነቲ ተቀብረ ዝብል ግሲ ይገልጾሎ ማለት እዩ ስለዚ ላኢለ ታሕተ ዝብሉ እዚኣቶም እውን እንታይ እዮም ተውሳከ ግስ ይኾኑ ግን ምስ ደብር ምስ መሬት ዝብሉ እናመጹ ማለት እዩ ካብዚ ቀጽልና ድማ መበል ሳልሳይ ክልተ ነገራት ክንርኢ ጥቃ ዝብልን ገቦ ዝብልን ማለት እዩ ጥቃ ማለት ጥቃ ማለት እዩ ብትግርኛ ዮሴፍ ሃለወ ጥቃ ቤተ ትምህርቲ ዮሴፍ ኣብቲ ጥቃ ቤት ትምህርቲ ኣሎ ማለት እዩ ስለዚ ኣብቲ ጥቃ ቤት ትምህርቲ ዝብል ተውሳከ ግስ ኮይኑ ናሃለወ ይድግፈልና ወይ ከዓ ይገልጸልና ኣሎ ማለት እዩ ስለ ጥቃ ከምኡ እዩ ገቦ እውን ክንብል ንኽእል ኢና ኣነ ሃሎኩ ገቦ ቤተ ትምህርቲ ኣነ ኣብቲ ጎኒ ቤት ትምህርቲ ኣለኹ ማለት እዩ ስለዚ ጥቃን ገቦን ዝብሉ እዚኣቶም ኣብ ጥቃ ኣብ ጎኑ ብምባል ተውሳከ ግስ ብምዃን ናይ ቦታ ተውሳከ ግስ ብምዃን ንግሲ ክገልጽዎ ይኽእሉ እዮም ማለት እዩ እዚኣቶም ካበልና ተውሳከ ግስ ንምጥቕላል ዝኣክል ርጉጽነት ዝነግሩና ድማ ኣለዉ ማለት ርጉጽነት ዝነግሩና ተውሳከ ግስ ዝበሃሉ ከዓ እሙነ ዝብል ሕዚ ንኣብነት እሙነ ማለት ብርግጽ ከም ማለት እዩ እሙነ ማለት ብርግጽ ማለት እዩ ውእቱ ነገረኒ እሙነ ድሕሪልና ንሱ ብርግጽ ነጊሩኒ ማለት እዩ እዚኣቶም ከምዚኦም ዝመሰሉ ቃላትካ ብርጉጽነት ዝኾኑ ነገራት እዚሎም ድማ ዝተፈላለዩ ከምኡ ዝመሰሉ ኣለዉ ንኣብነት ኣብ ብፍላይ ከዓ ኣብ እንዳቀነ ንረኽቦም ቃላት እዮም እዚኣቶም ጥቀ ዝብል ፈጺሙ ማለት እዩ ሃመ ጥቀ እንድሕሪሉ ውእቱ ሃመ ጥቀ ንሱ ብጣዕሚ ሓሚሙ ማለት እዩ ወይ ድማ ኣዝዩ ተባሂሉ እውን ይፍታሕ ጥቀ ዝብል ኣዝዩ ኢልና እውን ክንፈታሕ ንኽእል ኢና እቱ ጥቀ ያፈቅራ ለብእሲቱ ንሱ ንበዓልቲ ቤቱ ኣመና ወይ ከዓ ኣዝዩ የፍቅራ ማለት እዩ ጥቀ ማለት ከምዚ እውን ክገልጸልና ይኽእል ፈድፋደ ዝብል እውን ብተመሳሳሊ ፈድፋደ ማለት ኣብሊጹ ማለት እዩ ፈድፋደ ያከብራ ለእሙ ውእቱ ፈድፋደ ያከብራ ለእሙ ንሱ ነዲኡ ኣብሊጹ يخبر عملتي سلازي تعيز جلس لنا زلوا بلوصነት ድማ ይገልጸልና ኣሎ እዚ ማለት እዩ ካኡ ቀጽለሙን መጠን ዝገልጹ لنا خا ኣለውን ሳቶም እንታዮም እንድሕሪልና ንኣብነት ንስቲተ ማለት እዩ ንጽንሃኒ ንስቲተ ቁሩብ ጽንሃኒ ማለት እዩ ወሆየ ጽንሃኒ ንስቲተ እንድሕሪለ ሓወይ ንእሽተይ ጽንሐኒ ማለት እዩ ንእሽተይ ጽንሐኒ ኢልናውን እዙውን ከም ተወሳከ ግስ ከገልግል ይኽእል እዩ በበህቅ ዝብልውን ኣሎ በበህቅ ማለት በብንእሽቶ ማለት እዩ ልህቀ በበህቅ እንድሕሪልና በብንእሽቶ ዓብዩ ውእቱ ይልህቅ በበህቅ ንሱ በብንእሽተይ ከዓቢ እዩ ማለት እዩ ውእቶሙ ልህቁ በበህቅ እንድሕሪልና በብንእሽተይ ዓብዮ ማለት እዩ እዚኣቶም ከዓ እንታይም ዝገልጹልና ዘለው ከምኡ መጠን እዮም ዝገልጹልና እዚኣቶም ዝመሰሉ ብዙሓት እዮም ተውሳከ ግስ ዝበሃሉ አሉታዊ ተውሳከ ግስ ዝበሃለሎ መጠይቃዊ ተውሳከ ግስ ዝበሃለሎ ንሳቶም ዳሕር ግዜ ወይ ከዓ ብኻልእ ዕድል ክንምለሶም ኢና ለማዓንቲ ዝሓስክዎም መደበይ ግን ነዚኣቶም ይመስሉ ስለዚ ተውሳከ ግስ ነዙ ይመስል ንግሲ ብቅድሚት ወይ እውን ብድሕሪት እናኾነ ዘበርትዖ ንግሲ ብግዜ በአካውና ወይ ከዓ ብኩነት ብቦታ ዝገልጾ ንሱ እንታይ ይባሃል ተውሳከ ግስ ይባሃል ከምቲ ቅጽል ንስም ዝገልጾ ንኣብነት ቀይህ ብእሲ መጻ እንድሕሪለ ቀይህ ሰብኣይ መጺኡ ኢሉ እቲ ቀይህ ዝብል ቅጽል ነቲ ስም ከም ዝገልጾ ከምኡ ከዓ ተውሳከ ግስ ንግሲ ይገልጾ ብእዋን
ببوتان بخالوتن يجلسو نايتو ساكجس زدبرنا مدب أبزي دمدمنا يو ألنا نايلما أنت مدبي نزوي يمثل نيرو زي مدب زي كيراهمو زحلفكم حواتنا دما جئز مسياسو أبزبلي تبعتهم كتريو تخليهم سلست خطات لكمني أمانا يمسجنكم تك سيبهاكم